ጭርና ውጹእ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታር እንታይ ነኸተሎ? ተበራበር ሓፋሽ ሻምና ከሎ፣ ታሪኽ ክፍጸም ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ምስ ሓፋሽ። ዝመጸ ወራሪ፣ ነባሪ ሰውራ ሓራሪ። ዝመጸ ወራሪ፣ ነባሪ ሰውራ ሓራሪ። ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታር እንታይ ነኸተሎ? ተበራበር ሓፋሽ ሻምና ከሎ፣ ታሪኽ ክፍጸም ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ምስ ሓፋሽ። መጻኛም ዘፈራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናፓል ማሰርዚሩ፣ ናይ ስለያ መርበብ ሳተላይት ነዋፊሩ፣ ምኽዋን ኣቢዎም በራታ ክንደይ ኳ ጽዒሩ። ሕራይ፣ ኣብኡ ከለና ክንቅጽል ኢና። ውጥን ውራ ውራ፣ ታሪኽ ፍጹም ኣሎ። ናብ ሜዳ ሻዕ ከምቲ ዝብለኩም እንጂ፣ ማእከል ረድዮ ዓለም፣ ካብ ጸላኢ ጽቡቕ ስለ ዘይትጽበ፣ ኩሉ ግዜ ክሳብ ህይወት ዘለና፣ ኣንጻር ስርዓት ዓማጺ ማለሊት፣ ኣንጻር ዓድዋ፣ ከም ትክን ንፋስን በቲንካ ሰላማዊት ኣፍሪቃ ንምህናጽ። ሕራይ። ምኽንያቱ ኣብኡ ክቕጽል እየ፣ ኣብኣ ዝበጻሕዋ። ዝኾነ ትግራዋይ፣ ትግራዋይ ኮይኑ ክጽዋዕ እንድሕር ኮይኑ፣ ለኹርዕ መንነት እኒኤኒ ክብሎም ኣለዎም። ኣዮኻ ናይና ክብሎም ኣለዎ፣ ንዕኦም ማለት እዩ። ዓንቀጽ 39 ብስሩ ንበይንትና ክንኮን ኣለና ክድግፍ ኣለዎ። ከምዚ እንድሕር ዘይበለ ትግራዋይ እንታይ ይበሃል? ባንዳ። ሕጂ እዚ ኣብ መንጎ ናይ ኢሮብ ዘሎ ህዝብን ኣብ መንጎ ትግራይ ዘሎ፣ ኣብ መንጎ ምዕራብ ዘሎ፣ ኣብኡ ዘሎ ሕጂ ትግራይ ኣይትፈልጦን እያ ቀደም፣ ሕጂ ሓድሽ ፍልስፍና ከተልብሰሉ፣ ብሕጂ ከዓ 100 ዓመት ክወስደላ። እታ እንኮ ምርጫ ግን እንታይ እያ ደልያ? ንሓድነት ኢትዮጵያ ዝበለ ሰብ ምቕንጻል። ንሓድነት ኢትዮጵያ ዝበለ ባጀት ሰሊዕኻ ምንጣር እዩ። በብሓደ። ሕጂ ኣምሓሩ ወይ ከዓ ኦሮሞ ብዙሕ ኣይፈልጥዎም እዮም ተጋሩ። ኣይፈልጥዎም እዮም ኣረሜን ምዃኖም። ተመን ናይ ሰሃራ ምዃኑ ኣይፈልጥዎም እዮም። ምኽንያቱ ዘይፈልጦም ከዓ እንታይ ነንሕድሕዲኦም ስለ ዘይፋለጡ እምበር ክንደይ ተቐንፂሎም እዮም። ስርዓት ትግራይ ኣብ ስልጣኑ ዘይገበሮ ነገር የለን። ዘይተቐንፀለ መንእሰይ የለ። ሓደ ኢዱ ተቆሪፁ፣ ሓደ ኢዱ ተቆሪፁ፣ ክሳዱ ተቆሪፁ፣ ተሓሪዱ። ከም በጊዕ ብክሳዱ ተሓሪዱ። ስለዚ ሓሪዶም ረብሪቦም፣ ሓኒቖም ረብሪቦም፣ ቆሪፆም ረብሪቦም ኣብዚ ዝሓለፈ ስርዓት ማለት እዩ። ሕጂ ነንሕድሕዲኦም ኢትዮጵያውያን ስለ ዘይፋለጡ ግን ንዖም እንታይ እዮም ዝብልዎም? እዚ ሩመ እዚ ሽፍታ እዩ፣ ሻዕብያ ልኢኻቶ እያ እኮ። ላይ ሻዕብያ እዩ፣ ላይ ሻዕብያ እዩ፣ ሻዕብያ 20 ዓመት እያ ስሩ ገይራትሉ፣ ላይ ሻዕብያ እዩ። ሻዕብያ ዝገበረቶ እዩ ዝብሉ። ሕጂ ዝኾነ ትግራዋይ ሻዕብያ እንድሕር ሰሚዑ ብታ ደለዋ ፅሕፃሕ ብጫ እዩ ትስሕስሕ፣ ዝፅሕፅሕ። ዝኾነ ትግራዋይ ሻዕብያ እንተሰሚዑ ኣብታ ደለዋ ክፅሕፅሕ ኣለዎ። ስለምንታይ እዩ ሕጂ እቲ ናይ ሻዕብያ ስትራተጂ ይፈልጡ እዮም። ምሂርናዮም ኢና። ኣብቲ ድብጻሕ ኣብጺሕናዮም ኢና። ወስ ኢልና ከም ዘይንመልስ ኩርማጅና ፈልጡ እዮም። ተሊምና ከይዘርኣና ከም ዘይንኸይድ ፈልጡ እዮም። ዝዘርኣናዮ ኣብቁልና ከይዓጸድና ከም ዘይንኸይድ ስለ ዝፈልጡ፣ እታ ሻዕብያ ትብል ኩሉ ግዜ ንትግራዋይ እንታይ እያ? ሕማም ፈርፈር ትበሃል። ሕጂ ኸኣ ምናልባት ነዚ ዝገብርዎ ዘለዉ ባዕላቶም ዝገበርዎ ውዲት ንኻልኦት ኣምሲልካ ንህዝቢ ትግራይ መሕብኢ ምጥቃም፣ ንህዝቢ ኣምሓራ መጋበርያ፣ ንህዝቢ ኦሮሞ መጋበርያ፣ ዝኾነ ይኹን ኣብ ኢትዮጵያ ኣረሜንነት ዝፍጽም ዘሎ በጀካ ስርዓት ትግራይ ዋላ ሓደ የለን። ኦሮሞ ይኮነ ኣምሓራ ይኮነ ገንዘብ ኣለዎም ዝሰረቕዎ፣ በቲ ገንዘብ ገይሮም እንድሕር ሰሚዕኹሞ ከማን ጋርዱ ስሩ ኣምሓራይ እንተኾይኑ 100,000 ሂብካ እንዲኻ ስሩ ተስክዖ ኢልዎ። 100,000 ሂብካ እኮ ኢኻ ትግራዋይ ክኸውን ኣለዎ ጋርዱ። ራዩ ሕጂ ብምንታይ ሒዞሞም? ብገንዘብ። ምኽንያቱ ኣብ ኢትዮጵያ እንታይ ጸገም ኣሎ? ሓደ ጸሊም ድኽነት ኣሎ። ጸሊም ድኽነት ናይ ሓንጎልካ እዩ። ብገንዘብ ሰብ ከም ድቕተል፣ ብገንዘብ ሰብ ትሓርድ፣ ብገንዘብ ድልየትካ ትገብር። እዚ ድኽነት ናይ ሓንጎል እዩ። ድኽነት ናይ ሓንጎል ንቕሓት እውን ስለ ዘየለ፣ ሓያል ስነ ኣእምሮ ኣቃውማ እውን ኣብ ዝኾነ ናይ ኢትዮጵያ እውን ስለ ዘየለ፣ ሕጂ ብገንዘብ ገይሮም ብጋርዲ ብገለ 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 ናይ ኣብይ ኣሕመድ እንታይ ሲኖምሉ? ኩሎም ኦሮሞ እዮም፣ ናቱ እዮም ስሩ። መሪፁ መሪፁ ዝብሉ ገበሮም ምእታዊ ከሊኡና ኢሎም ዝዛረብሎም። መሪፁ መሪፁ ዝብሉ ገበሮም። ሕጂ ኩሉ ግዜ ኣብ ዝሓለፈ ትግራይ ግን ትግራይ እዮም ኩሎም ይብሎም። እዎ፣ ስለምንታይ ስርዓት ትግራይ ካብ መቐለ፣ ካብ ኣዲስ ኣበባ ንመቐለ ምስ ዝለቐት ኢትዮጵያ ከምዚ ገይሩ ንዓቢ ፍጠር ኣሎ? ድሕርኩም ጠንቂ ናይ ትግራይ ስዕረቱ ክቕበል ዘይደለ ትግራዋይ፣ ነቲ ሰሪቑን ቀቲሉን ዘሎ ካብ ሕጊ ክሕተት ዘይደለ ትግራዋይ ኩሉ ግዜ እንታይ ክገብር ኣሎ? ኣብ ኢትዮጵያ ሰላም ክዘርግ ኣሎ። ዲቕ ዝበለ ኩናት ሕጂ ንደቂ ዓድዋ ህይወት እዩ። ምኽንያቱ ንሶም ነዘን ዘለዋ ገንዘብ እንተ ዓመት ድዩ እንተ 2 ዓመት እንተ 3 ዓመት ክወስዱ እዩ፣ ንዐን ክበልዕወን እዮም። ደቆም ኣብ ደገ ስፍሩ። ደቂ ምስክነይቲ ትግራወይቲ፣ ኣምሓረይቲ፣ ኦሮሞተይቲ ከዓ እንታይ ክገብሩ እዮም? ነንሕድሕዲኦም ክዋዱ እዮም። ቀዳማይ ጸላኢ ናይ ኢትዮጵያ ግን ኣብ ስርዓት ጉሪላ ማሕበር ዓድዋ እዩ። እዚ ማሕበር ዓድዋ ዋላ ንትግራዋይ እዩ ኣንጻሩ። ኣደ ስዉእ ተባሂላ ትጽዋዕ ብመልሓስ ተዘይኮይኑ ብግብሪ ዝብኢ በልዓ፣ ሃመማ ዓስልዋ፣ ቁማል ወሪሶማ፣ ብድኽነት ሞይታ፣ ኣበይ ከም ዝወደቑ ደቃ ኣይትፈልጥ፣ መነ መን እዮም ደቃ ኣይትፈልጥ። እንታይ ገይርዋ ትግራይ ንምንታይ መፅያ? ናጽነት ትግራይ ስጋዕ ሕጂ ህዝቢ ትግራይ ናጽነት ኣይረኸበን። ናጽነት ኣለና ዝብለኒ ሰብ ማይ ክበኹል እያ። ዝኾነ ትግራዋይ ናጽነት ግን ትርጉሙ ክፈልጥ ይኽእል ኣሎ። ንናጽነትን ባርነትን ፈልዩ ዝፈልጥ ትግራዋይ እንተሎ ባንዳ እዩ ዝበሃል። በዚኦም ኣየስረናን ብስሩ ኣብ ጉድጓድ እትዎ ብኡ ጌርካ ጥፋ እየ ዝበሃል። ዓዲ ሓቂ ትበሃል ኣላ ንዕኦም መጥፍኢ ዝነበረት ኣብ ትግራይ። ዓዲ ሓቂ ተባሂላ ብስሚንቶ ዝተሰርሐት ኣብኣ ኣትዮም ጥራይ ጨው ሕቅዋ ለይቲ ወፅዎም ፀፀዊዖም እዮም ዝወስድዎም። ስለዚ ዘይፋለጡ ግን ሑመራ እዩ ከይዱ ይኸውን ክሰርሕ፣ ብስሩማ ንዓድዋ እዩ ከይዱ ዝኸውን፣ ንሽረ እዩ ከይዱ ዝኸውን። ብኸምኡ እዮም ዝፍለጡ ተጋሩ። መን ከም ዝወሰዶ ስለ ዘይፈልጡ ነንሕድሕዲኦም ስለ ዘይፋለጡ። ተቐዳማይ ጸላኢ ግን እዚ በዓሉ ቀቲሉ በዓሉ ዝበኪ ዘሎ ዓይኒ ከዳዕ ነባዕ ግን ንሰዓረ ዝቐተለ ንምኽትሉ ዝቐተለ በዓሉ እዩ። ኣብ ዓዲ ኣምሓራ ዝገበሮ እውን ንሱ ስርሒት ትግራዋይ ተሓታቲ። ብዛዕባ ሬሳ ሃቡና ገለመለ ጽቡቕ ስጉምቲ ወሲዱ እቲ ኢትዮጵያዊ መንግስቲ ከማን። ትግራዋይ ኣይኮነን እንዳ ዓጽሙ ኣብ ኣዲስ ኣበባ ቀበርሲ ብኡ ጠቕላላ ክዳኑ ከማን ኣብኡ ክተርፍ የብሉን፣ ክሰድዎም ኣለዎም ንዓዶም። ስለምንታይ ጽቡቕ ስጉምቲ ወሲዱ? ናይ መለስ የለን እቲ ሬሳ እኮ። ሬሳ መለስ ኣብዚ ኣሎ ዝብለን ትግራዋይ የለን። ንፎርማሊቲ እዮም ናይ መለስ ኣሎ ተባሂሉ ድሕሎ ኣብዚ። ምኽንያቱ ክሰርቁ እዮም። ሬሳ ምስራቕ ልሙድ እዩ። ባህሊ የለን ኣብ ኢትዮጵያ። ሬሳ ምስራቕ፣ ሳንዱቕ ናይ ሬሳ ምስራቕ፣ እዚ ኩሉ ሻዕ ልሙድ እዩ። ኣብ ኢትዮጵያ ባህሊ ዝበሃል ኣሎ ዝብለኒ የለን። ኢትዮጵያ ባህሊ ዝበሃል የለን። ሰብ ሞይቱ እንኳን ብገንዘብ ኢኻ ተብኪ። ሰብ ሞይቱስ ብገንዘብ ንዓባ ብኸየለይ፣ ንዓባ ሕዘነለይ። ከምኡ ኢኻ ትብል ኣብ ኢትዮጵያ። ብገንዘብ እዮም ዝበኽዩ። እዚ ባህሊ የለን። ስለዚ ሕጂ እዛ ኢትዮጵያ ትበሃል ሃገር ብትግራይ ከዓ ተረሚሳ ጸኒሓ። ሕጂ ከዓ እንደገና ባዕሉ ዝቐበሮ ፈንጂታት ትትኮስ ኣሎ። ተገምጢሉ ከዓ ሕጂ ኢድ ናይ ሻዕብያ እኒአዎ፣ ኢድ ናይ ባንዳታት እኒአዎ። ቅትለት ናይዚኦም ሓሙሽተ ሰባት ኣብ ኢትዮጵያ ዝተገብረ ለንቀነ ናይ ዓመት ዝወሰደ መጽናዕቲ ሓያል ባጀት ዝተሰልዐ ስርዓት ዓድዋ ደብረጽዮን ምስ ሰዓብቱ ወይ ከዓ ምስ መሳርሕቱ ዓመት ሙሉእ ሰሪሖምሉ፣ ከቢድ ባጀት ሰሊዖምሉ፣ ቀተልቲ ከዓ ንሳቶም፣ ነዚ ፋብሪካ ዝገበሩ ከዓ ንሳቶም እዮም። ዝኾነ ይኹን ትግራዋይ ክፈልጦ ኣለዎ፣ ዝኾነ ይኹን ኢትዮጵያዊ ክፈልጦ ኣለዎ ነዚ ጉዳይ እዚ። ስለዚ ዓይኒ ከዳዕ ነባዕ እንተበኸዩ ሓቂ ከይመስለኩም፣ ቀተልትን ሃንፀፅቲ ነቲ ቅትለትን ነቲ ናዕብን ግን ዕልዋ መንግስቲ ዝደለዩ፣ ንኣራት ኪሎ ክምለሱ ዝደለዩ ትግራይ እዮም ማለት እዩ። ሕራይ ነዚ ሸርሕታት ናቶም ዝፈለጠ ኩሉ ግዜ እንትብሎም ባንዳ እዩ ስም ተፀዊዑ ብባንዳ እዩ ዝፅዋዕ። ምኽንያቱ ንዓና ሓንቲ ይገበርኩምላን ሊስትሮ ከይተረፈ ንስኻትኩም ባዕልኩም ትሰርሕዎ። ኣደ ትግራወይቲ ዝብኢ በልዓ ኣሎ፣ ኣደ ትግራወይቲ ብቁማል መይታ፣ ኣደ ትግራወይቲ ብፅምእ መይታ፣ ኣደ ትግራወይቲ ይሓልፈላን ዝበለ ባንዳ ተባሂሉ ኣብ እስር ቤት ይበሊ ማለት እዩ፣ ወይ ይቕተል ማለት እዩ። ስለዚ ንሽርሕን ጉርሕን ናይ ዓድዋ እናፈለጥካ ምስኦም እናጣቃዕካ ክትከይድ፣ ኣዮኻ ናይና፣ ኣዮኻ ናይና፣ ቀሺ እውን ከምኡ ክብል ኣሎ፣ ኣዮኻ ናይና፣ ሸኽ እውን ከምኡ ክብል ኣሎ፣ ኣዮኻ ናይና፣ ብሳላኹም ኢና ንነብር ኣለና ክብል ኣሎ። ሕጂ እዚ እቶም ባንዳታት ዝበሃሉ ከዓ ዓይኒ ደንቁሑ ተጋሩ ባንዳ ተባሂሎም እዮም ዝፅውዑ። ዓይኒ ደንቁሑ ትግራዋይ ባንዳ እዩ ዝበሃል። ባንዳ ማለት ዕሱብ ማለት እዩ። ሕራይ ኣብ ሰላም ክነብር ዘይደሊ ጉሪላ እንታይ ክፍሕር ኣለዎ? ኩናት ክፍሕር ኣለዎ። ሰላም ነዚኦም እንታይ እዩ? ዕድመ ስልጣን ምሕፃር ማለት እዩ። ኣብ ሰላም እንተሎ ሰብ ይሓስብ እዩ። ጉድለት ትፈልጥ፣ ኣወንታ ኣሉታ፣ ጸሊም ጻዕዳ፣ ብርሃን ጸልማ ትፈልጥ እዩ ኣብ ግዜ ሰላም። ኣብ ግዜ ሰላም ዝመርሕኻ ሓያል ርእሲ ዘለዎ እዩ። ምኽንያቱ ሃገር ክሃንጽ ዝኽእል፣ ሰላም ከንግስ ዝኽእል፣ ሰላምን ፍቕርን ህዝቢ ምሕደራ ከንግስ ዝኽእል ኣብ ግዜ ሰላም ሓደ በሊሕ ናይ ሰላም ርእሲ እንተሎ እዩ። ናይ ትግራይ ግን ኣብ ሰላም ክኸውን ዘይክእል ሓንጎል እዩ። ኣብ ስርቅነትን ኣብ ሽፍትነትን እንተዘይኮይኑ ኣብ ሰላም ክመርሕ ዝኽእል ዝኾነ ትግራዋይ የለን። ወላ መራሒ መስርዕ ዝበሃል ኣብ ሰላም ክመርሕ ኣይክእልን እዩ ትግራዋይ። ኩናት ክፅሕትር ኣለዎ፣ ብኡ ተሸፊኑ ጥራይ ዝነብር። ምክንያቱ ቁፅሮም ዘይፍለጡ ኣብቲ ኩናት የኽትቱ። ንሳቶም እቶ እየ ልብለካ ኣለኹ፣ እቶ እየ ልብለካ ኣለኹ ኣብ ድሕሪት ኮይኖም እቶ። ካብ ምሩኻት ናቶም ዝኣክል ሰነድ ኣለና፣ ዝኣክል ሰነድ ከዓ ካብኦም ረኺብና ኢና። ተወሪርና ኢና፣ ስሮ ዝተወረርናዮ መሬት ክነምልስ ኣለና ኢልካ ክተት ሸውዓተ መዓልቲ ዋላ ዓሊልካ። ምክንያቱ እንታይ እዩ? ፈንጂ እንተሎሲ ዋላ ብገበርካ ጌርካ ክትጥሕሶ ኣለካ። ሽዑ እቶም ብድሕሪት ዘሎ ሓይልታት ከጥቃዕቲ ኮይነን ናይ ትግራይ ውግእ ልክዕ ከም ናይ ሃይለ ስላሴን ናይ ደርግን እዩ ነይሩ። እቶ እንዳበልካ እቶ ብድሕሪት ብረት እዩ፣ ብቅድሚት ብረት እዩ። ኣዲኦም ትቁፀሮም ከዓ ከምዚ ዝረኣናዮ ምስ ዘይትቆትልኻ ዶ ትቐትል ኢኻ ዝበለ ሓላፊ ህዝባዊ ግንባር፣ ሓላፊ ተጋዳላይ ህዝባዊ ግንባር ክፉእ ምስ ረኣዩ፣ ኣንታ ንዘይቆትልኻ ዶ ትቐትል ኢኻ? ሃየ እንታይ ኢልዎም? ኣብ እግሪ መኸን ዝነበረ ማለት እዩ። ሓዊ ተፊኡ መሬት። ንዘይቆትልኻ ዶ ትቐትል ኢኻ ኢሉ ደንጊፁ ክልተ ሽምጢ ሒዙ። ክቆትሉና እዮም መፂኦም። ነቶም ክቆትሉና ዝመፁ ከዓ ከም ቆሎ ከዓ ኣርጊፍዎም ማለት እዩ። ስለዚ ሕጂ እንታይ እዩ እቲ ውዲት ናይ ስርዓት ትግራይ? ኣብ ሰላም ክነብሩ ስለ ዘይክእሉ ግድን ኩናት ክእውጅ ኣለዎም ኣብዚ ዘለናይ ዓመት። እንተዘይኣውጆም ነዛ ዓመት እዚኣ ዝኾነ ትግራዋይ ክሰግራ ኣይክእልን እዩ፣ ወይ መሪሕነት ናይ ዓድዋ ክሰግራ ኣይክእልን እዩ። መተኣከት ግን ኣብዛ ዘለናያ ኩናት ክእውጅ ኣለዎ። ኩናት ተዘይኣውጁ ኦሮማይ ኣመሓይሩ ኣትዩ ኣሎ፣ ኦሮማይ ከዓ ጠፊኡ ኣሎ። እቲ ዝገበርዎ ዝኣበስዎ ከምዚ ክትብለና ዝፀንሐት ብፀይትና ጓዘርኡ ኩሉ ሻዕ ዝዘርኣኻዮ ኢኻ ትዓፅድ። ንምንታይ ኢኹም ዝብለኩም? ሰላም ዝዘርእ ሰላም እዩ ዝዓፅድ። ኩናት ዝዘርአ ኩናት እዩ። ቅትለት ዝፈፀመ ከዓ ቅትለት ብኸምኡ እዩ ዝቕተል። እቲ ነውራማት ምዃኖም፣ ሓየሎም እምትኢሉ እዩ ዝምሕል። ንሓየሎም ዳሱ እንዲ ቀቲልዎ። ከመይ ገይሩ ምሕለሉ ሰዓረ? ሰዓረ እኮ የማናይ ኢድ ናይ መለስ እኮ እዩ። ከመይ ገይሩ ሰዓረ መቲሉ? ወሰዓረ መሲልኩም እኳ መሓልሉ። ሓየሎም ሞይቱ ኢሉ ግን ተጣበቀሉ የለን። መለስ እንዲ ቀቲልዎ፣ ሕነ ደኣ ዘይፈትየሉ፣ እንድሕር ትፈትዎ ኮይኑ። ንብጻይካ ሕነ ትፈትየሉ ኢኻ። የማናይ ኢድ ናይ መለስ ኮይኑ ግን ስጋዕ ሕጂ ዝኹሉ ግንባራት ከይጸንሐ፣ ገሊኹም እዚ ጀነራል ሞይቱ ዶ፣ እዚ ናይ ንብዓት ናይ ሓዘን ዶ? መን ጀነራል እዚ? ናይ እንዳ መን ጀነራል? ብሞት ኣይንምካሕን። ጋሕ በለ ግን ጋሕ በል። ጸላኢና እምበር ፈታዊና ድመተ የለን ስጋዕ ሕጂ። ዝኾነ ኤርትራዊ ከስምረሉ ዘለዎ። ኩሎም እዚኦም ጀነራላቶም ወላ ኮነሬላቶም ትማሊ ትማሊ ዘይኮኑ እዮም ንሻዕብያ ምጽናት ተባሂሉ ኣለና ዓቕሚ ክንኣቱ ኢና ስጋዕ ኣስመራ ኢሉ ዘኽተተ ዘይኮነን። ኣብ እግሪ መኸን ኣዛዚ ዝነበረ ዘይኮነን። ብሉፃን ሕርያን ኮ ከፊልና ኢና። ንገለገለ ግን ትትንክፉ ኢኹም ገሊኹም። ኤርትራውያን ተባሂልኩም ከምዚ ዝገብረና ነይሩ፣ ይሕግዘና እዩ ነይሩ ዶ? ምስ ኤርትራ ሰላም ገይሩ ዶ? ነዚ ሰላም ሰፊኑ። ኣነ እዚ ነብሱ ዝነዓቐ ሰብ ይኹን ዶ? ነብሱ ዘይፈልጥ ሰብ፣ ዝሞሽሞሸ ሰብ እዩ። ሰላም ዝኾነ ይኹን ብኢትዮጵያዊ ሰላም ኣይመፅን እዩ። ፍተው ምሁር ይኹን ኣይምሁር፣ ሰላም ኣብ ኤርትራ ብኤርትራዊ ዜጋ ደኣ እምበር ብዝኾነ ይኹን ናይ ደገ ሓይሊ ኣይመፅን እዩ ሰላም። ገሊኹም ኣብዚ ማልያ ገለመለ ናይ ሰላም ገለመለ ትኽእሉ። እስኹም ነብስኹም ዘይትፈልጡ ኢኹም። ሰላም ብባንዴራ ናይ ኢትዮጵያ ዝመፅእ የለን። ኣብ ክሳድካ ጌርካ ኣብ ማልያ ተኸዲንካ። ሰላም ክቡር ዋጋ ከፊልካ ከምዚ ዝረኣኹሞ ኣቦና ውጭ ዝበሎ ናፅነት ይምንዛዕ እምበር ኣይትኮብን። ሰላም ኤርትራ ከዓ ይምንዛዕ እምበር ኣይትኮብን። ሕጂ ክትፈልጡ ዘለኩም ሰላም ኤርትራ ይምንዛዕ እምበር ኣይትኮብን እዩ። ዋጋ ከዓ ንኸፍለሉ እምበር ምፅምዳቕ ዝበሃል ጀነራል ሞይቱ ጀነራል ክቐንፀል ኢዱ እንድዩ። በዓል ሓየሎም እንዲ ቀንፂሎም፣ ባዕሉ እንዲ ቀንፂሎም። ንዓና ካዚኦም ኩሎም ፀላእትና እምበር ፈታዊ ይብልና። ትግራዋይ ይኹን ወላ ኣምሓራ ይኹን ገለመለ ይኹን ጨጥቃ ነይረ መጥቃ ነይረ ኩሉ ስርዓት ናይ ትግራይ ዝነበረ ብምሉእ ንዓና ዘይኮነን ትማሊ። ህድግባ ተባሂሉ እኮ ርኢና እኮ ኢና። ደሓዝኩሞ ኤርትራዊ ምፅዎ ወዲ 5 ዓመት ቀንፅሎ ኤርትራ ስለ ዓቕሚ ኣለና ፍሒርና ክነውፅእ ትማሊ ዝፍክር ነበረ እኮ ጀነራል ሰዓረ። ዓቕሚ ኣለና ኣስመራ ክንኣቱ ኢሉ። ፃድቃን ከምኡ ኢሉ፣ መለስ ከምኡ ኢሉ። ዓቕሚ ዘለዎ ትግራዋይ ግን ኣሎ የለን። ሓይሊ ናይ ኣሜሪካ ኣሚንካ ፊዕ ፊዕ ናይ ዝኾነ ይኹን ኢትዮጵያዊ ፊዕ ፊዕ ዝበለ ፊዕ ፊዕ ኢሉ ፊዕ ፊዕ ኢሉ ጠራዕራዕ ናይ ሽሮሲ ካብ ጣይታ ናይ ትሓልፍ ኢሎም። ጠራዕራዕ ናይ ዝኾነ ይኹን ኢትዮጵያዊ ካብ ሓይሊ ህዝባዊ ግንባር ከምልጥ ኣይክእልን። ካብ ሓይሊ ህዝቢ ኤርትራ ከዓ ክበልፅ ኣይክእልን። ሳላ ኣቦታትና ኩሉ ተማሂርና፣ ሳላ ኣቦታትና ኩሉ ፈሊጥና፣ ግን ሓደ ሓደ ኤርትራውያን ኣለኹም ኣይትተንኩፍና። ጸላኢኻ ጸላኢኻ፣ ኣነ ጸላኢ ተቐይመ ኣይፈልጥን እየ። ጸላኢኻ ጸላኢኻ። ከምዚ ኣቦና ስብሓት ዝመሃረና፣ ተቆንጸሉኻ ጽቡቕ፣ ተመንጠሉኻ ጽቡቕ፣ ተቆመንጠልካዮም ጽቡቕ እዩ። ኣብ ዘይከውን ግን እዚኦም ኣሕዋትና እዮም፣ እዚኦም ከምዚኦም፣ እዚኦም ሰላም ኣስፊኖምልና እዮም፣ እዚ ምስምስ ዝበሃል ግን የለን። ኣብ ሰላም ዝኾነ ይኹን ናይ ሰላም ኤርትራ ብኤሪትራውያን ደኣ እምበር ብኣሜሪካውያን ኣይምረቕ፣ ብኢትዮጵያውያን ኣይምረቕ፣ ብጃፓናውያን ኣይምረቕ። ሰላም ኤርትራ ብሉፅን ሕሩያትን ከፊልና ኢና ነንብሮ። ሰላም ብደምና እዩ ዝነብር። ህንፀት ሃገር ብረሃፅና፣ ሃገርና ከዓ ብደምናን ብዕፅምትናን ኢና ሰላም ነምፅእ። ተቐባጢሩ ዝመፅእ ሰላም ኣብ ኤርትራ የለን፣ ክትፈልጥዎ ዘለኩም። ቅብጥር ዝበሃል የለን። ድሕሪ ሕጂ እውን ዋላ ዝወለዶ ዝደለና ኣቃባጢርና ኢትዮጵያ ኣይትበናን እያ፣ እቲ ሓደ ሂበና፣ እቲ ሓደ ሂበናን እዩ። ሕጂ እውን እዚ ትግራይ ናይ ትግራይ ምፍካር ገለ መለ ትፈክር። ፈኸራ ናይ ትግራይስ እንታይ እዩ? ከምዚ ናይ ሽሮ እዩ። ኣፅዋር ዝሰርሕ ነይሩ ተትኾን ናይ ሃይለ ስላሴን መንግስቱ ሃይለማርያም ዝሰርሕ ኣፅዋር ኣሎ ኣብ ትግራይ ተባሂሉ። ትግራዋይ ከይተኮሰ ናብኣ ከሎ 300 ጥይት ሒዙ ናይ 5 ሊትሮ ማይ ሒዙ እኳ እዩ ዝስዋእ ትግራዋይ። ኳሕ ከይበላ ሓንቲ ጥይት። ንመን ኢኹም ክተዛርቡ ደሊኹም? 300 ጥይት ተሓንጊጡ ውግእ ዓሰብ ከይዱ ይመስክር። እዚ ጀነራል ዝኣዛዚ ነበረ። 300 ጥይት ተሰኪሙ ናይ 5 ሊትሮ ማይ ሒዙ ከይጠዓመለን ስዋ፣ ከይጠዓመለን ኣብ ኣፋንጃ። ኣፅዋር መርመረልና፣ ኣፅዋር መርመረልና፣ ኣፅዋር ኣይኮነን፣ ሓንጎል ኤርትራዊ መርመረልና እንተትብሉ ምሓሸኩም። ሓንጎል እዩ፣ ብልሒ እዩ፣ ትብዓት እዩ፣ ጅግንነት እዩ። ዝኾነ ይኹን ኬሚካል ዝበሃል ኣብ ኤርትራ የለን። እዚ ሓደ ሓደ ኤርትራውያን እውን ኣሎ፣ ከምኡታት ገለ ተገይሩ ተገለ ሓሶት እዩ፣ ፍልስፍና። ኣብ ኤርትራ በጀካ እዛ ደዓከሰት ከላሽን፣ በጀካ ሓሞት ኤርትራዊ፣ በጀካ ጅግንነት ኤርትራዊ ዝኾነ ይኹን ኣፅዋር የለን። የለን። እዚ ንታሪካ ንምህሳስ ግን ኣለና ዶ፣ ተጠቂምና ኢና ዶ፣ ከምዚ ጌርና ዶ፣ ፊፍ ኣቢልና፣ ፊፍ ዝበሃል የለን። ካብቲ ዝወዓለስ ዝቐበረ ኣይኮነን፣ ካብ ዝቐበረስ ዘልቀሰ ዝበሃል የለን። ኣብ ግንባር ዓሰብ ዝነበረ ዋላ ዝኾነ ይኹን ኣፅዋር ኣይተጠቐመን፣ በጀካ እታ ካላሽንን ተን ዝነበራ ተረፍ ታንኪ። ስለዚ ጅግንነትን ሓሞትን ደኣ እምበር ካልእ ኣፅዋር ፍልስፍና ዝተጠቐመ የለን። ኣብ ሳልሳይ ወራር ይኹን ዋላ ራብዓይ፣ ብካልኣይ ወራር ዝነበረ ቀዳማይ ወራር ንጅግንነትና ዝኾነ ኢትዮጵያዊ ፈልጦ እዩ፣ ዝኾነት ኣሜሪካን ጃፓን እውን ትፈልጦ እያ። ብጅግንነትናን ብትብዓትናን እምበር ብሓይሊ ሰብ ኣይንነብር ኢና። ብብልሕና ኸዓ ዓለም ንመርሓ ንሕና። ዓለም ንዓና ከተርክብ 150 ዓመት ተሪፍዋ ኣሎ። ንሕና ብፖላሶ ጥራይ ዝሓስብ ሰብ ኣሎ። ፖላሶ ናይ ዒራቅ ዘይረኣየ ይመስክር፣ ፖላሶ ናይ ሊብያ ዘይረኣየ ይመስክር፣ ፖላሶ ናይ ሱርያ ዘይረኣየ ይመስክር። ከይዱ እንታይ እዩ እቲ ፖላሶ ቅድም ንፍለጦ። ፖላሶ እንታይ እዩ? ባዕልኻ ትሰርሓ ባዕልኻ ተፍርሶ እንድሕር ኮንካ ሓያል ስነ ኣእምሮኣዊ ኣቃውማ ዘይብሉ ሕብረተሰብ ኮንቱ እዩ። ኣብ ኤሪትራ ግን ዓለም ኣይትፈልጦን፣ ኣሜሪካ ኣይትፈልጦን፣ ጃፓን ኣይትፈልጦን። ኣሜሪካዊ ጸሊም ሰብ ደይ ምዃኑ እያ ትፈልጥ። እስላማይ ሃይማኖት ተለዎ ደይ ሃይማኖት ደይ ሰብ ምዃኑ እያ ትፈልጥ ኣሜሪካ። ንሕና ካልእ ንፈልጥ። ሰብ ንሰማይን ምድርን ዝፈጠረ የምልኽ፣ ኣስላማይ ይኹን ክርስትያናይ። ንሱ ኸዓ ናይ ውሽጢ ልቢ እዩ። ስለዚ ነፍሲ ወከፍ ኣብዚ ዘለናዮ ሕጂ እዚ ናይ ስርዓት ትግራይ ዝግበር ዘሎ ኣብ ግዜ ሰላም ዝኾነ ትግራዋይ ክነግስ ኣይክእልን። ዝኾነ ትግራይ ኣብ ስርዓት ቀኒ ዓመት ኣይሕክምን እየ። ኣብዛ ዓመት እዚኣ ኲናት ተዘይኣውጁ ትግራይ ኣለኹም ረኣዩ። ኣብ ትግራይ ዝእጎድ ሓዊ ትግራዋይ ጥራይ ዝስሕኖ ኣለኹም ረኣዩ፣ ግን ኣየርእየናን። ኣብቲ ከባቢ ሳየጽንሓና በሉ። ኣብ ትግራይ ዝእጎድ ሓዊ ሕጂ እውን እብለኩም ኣለኹ፣ ቀደም እውን እብል እየ። ተጋሩ ኸ እዮም ብዓለም ዝብልዕዎ ነዚ ሓዊ እዚ። ስለምንታይ ትግራዋይ ርእሲ የብሉን? ብ700 ብር፣ ብ700 ብር ሕጂ ክተት ተባሂሉ ጨርቂ ለላታ ጨርቂ ለይብላ በሃል ኣሎ። ሽዱሽተ ሸውዓተ መዓስከራት ተኸፊቱ ኣሎ ናይ ተዓሊም። ኣፅዋር ኣለዎ፣ ስጋዕ ኣፍንጫ ዓጢቑ ኣሎ ትግራዋይ። እንታይ እሞ ክገብሮ እዩ? ብህይወተን ነፈርቲ እኮ ኢና ንማርኽ። ዓለም ትፈልጦ ድያ ነዚ? ኣብ ዓለም ሙሉእ ነፋሪት ብህይወታ ተማሪኻ ኣይትፈልጥን። ብህይወታ ነፋሪት ዝማረኸ ሓይልታት ምክልኻል ኤርትራ። እዚኦም እንዲዮም እቶም ወታደራት፣ ርኢናዮ እኮ ኢና እቲ ውትድርና። እዚ ኸማን ጉጅለ 15 ብኮቦታ እንተዘይፈጥሩሎም ትግራዋይ ካብ ግንባር ባድመ ፈለኽ ክብል ኣይክእልን እዩ። ንግንባር ቡርያ ክጥንቁፍ ኣይክእልን እዩ። ከዳዓት ደቂ ሃገር ግን ነይሮም። በዚ ብኮቦታ ኣለኩም፣ በዚ ብኮቦታ ኣለኩም ተባሂሉ ከምዚ እንዳልካ ገለ ንሰራዊት ኣውኢትካ ሃዲምካ መኪናኻ ሒዝካ ምህዳም። እዚ እንተዘይኮይኑ ኤሪትራዊ ዋላ እዚ ብዚ ደሎ ዳውን ዳውን ዝብል ኤሪትራዊ እንድሕር ኣለዎ መንነት፣ እዚ ዳውን ዳውን ዝብል ሓሞቱ ሓንቲ እያ። ብጀካ ንቕድሚት ንድሕሪት ቁሊሕ ኣይብልን ኣብ ጽንኩር ኩነታት። እዚ ዝተመስከረሉ ብኣይ ዘይኮነ መጽናዕቲ ተገይርዎ ዋላ ብዓለም ደረጃ ኣብ ጽንኩር ኩነታት ንኤሪትራዊ ስሪኡ ዘፍትሕ ሰብ የለን። ፍተዎ ጽልኦ። ስሪኡ ከፍትሕ ዝኽእል ኣብ ጽንኩር ኩነታት ዋላ ወሳብ ይኹን ዋላ ጨጉሪ ልበጥ ዋላ እዛ ስሪኡ ምሊቕዋ ኸይዱ። ኣብታ ጽንኩር ኩነታት ግን እድብል እዩ፣ ከም መርዓ እዩ ዝድብል። ስለዚ ከም ኣብ ወርቂ ሓዊ ተፈቲና ዝወፃና ብጅግንነትናን ብታሪኽናን ታሪኽ ዝሰርሓና ንታሪኽና ዝዓቀብና እምበር ሓደ ይኹን ጀነራል፣ ሓደ ይኹን ኮነሬል፣ ሓደ ይኹን ፕሬዚደንት ንዓና ንሰላም ዝዕቅበልና ከምዘየለ ግን ዝኾነ ኤርትራዊ ዝኸስምረሉ ኣለዎ። ስለዚ እዚኦም ናይ ሎሚ ምሸት ኣርእስትና ዘላ ዓይኒ ከዳዕ ነባዕ ዝበሃል ኩሉ ሽርሕታት፣ ጉርሕታት፣ ኣብ ኢትዮጵያ ዘሎ ቀዳመይቲ ተሓታቲት ወይ ቀዳመይቲ ገበነኛ ስርዓት ማሕበር ለማኖ ትግራይ ወይ ከዓ ጉሪላ ናይ ዓድዋ እዩ። ነዚ ኩሉ ሰለስተ ኣርባዕተ ቅትለት ፈተነ ዝተገብረ ትግራይ እያ ባዕላ ሰሪሓቶ። ትግራይ ከ ዋንኡ። ንተጋሩ ግን ኣምሓሩ ኣይፈለጥኩሞምን ስጋብ ሕጂ። ሕጂ እውን ከምኡ እንዳገበሩ ከፅንቱኹም እዮም። ኣብ ፀጥታ ምሕላው ብገንዘብ እዮም ከዓ ከሽክዑኹም። ገንዘብ ንሓው ቀትል፣ ገንዘብ ንሓብቲ ቀትል ኣብ ዓዲ ኣምሓራ ልሙድ እዩ። ንዓይ ጉዙይ ጉዙይ ኣቢልካ ብገንዘብ ክሸጠኒ ትኽእል ኢኻ። ከምኡ እዩ ናይ ዓዲ ኣምሓራ። ተጋሩ ከዓ ልክዕ ከምኡ እንዳገበሩ ንኣምሓሩ እንታይ ገብሮም ኣለዉ? ገንዘብ እንዳሃቡ፣ ገንዘብ እንዳሃቡ፣ ገንዘብ እንዳሃቡ ነታ ሓድነት ኢትዮጵያ ንምድምሳስ፣ ሓድነት ኢትዮጵያ ንምብትታን። እዚ ቀዳማይ ስትራተጂ ኣብ ናይ ስርዓት ትግራይ ዘሎ። ሕጂ እውን ንዓና ንኤርትራውያን ከማ ንፈታትኑ ተጋሩ፣ ምሽ ዶ ነምሓሩ ንኦሮሞ። እዚኦም ጉዳይ እንስሳ እንታይ ኣሎ መሳኸን ብገንዘብ ሓዎም ዝቐትሉ፣ ብገንዘብ ሓብቶም ዝሓርዱ። ኣባና ኸማን ዕሱባት ኣጥርዮም፣ ዕሱባት ወሊዶም፣ ዕሱባት ገዚኦም ኣይኮኑን ዶ ኣብ ኢትዮጵያ? ስለዚ ኣብ ዝኾነ ይኹን ናይ ትማሊ ዝነበረ ቅትለት ናይዞም ጀነራላት ይኹን ኣመሓደርቲ ናይ ዓዲ ኣምሓራ ቀዳመይቲ ባጀት ዝሰልዐት ወያነ እያ። ቀዳመይቲ ኢድ ዘለዋ ባዕላ እያ። ባዕላ ቀታሊት፣ ባዕላ ከዓ ትነብዕ። ሕጂ ዓይኒ ከዳዕ ነባዕ ዝብለኩም ከዓ እዚ ማሕበር ለማኖ ትግራይ ዝገብሮ ዘሎ፣ እዞም ኩሎም ቅትለት ግን ባዕላ እያ ገይራቶ ትግራይ። ዝኾነ ሰብ ኣብኡ ኢድ የብሉን፣ ኣምሓራይ ኢድ የብሉን፣ ኦሮሞ ኢድ የብሉን። ሻዕብያ ወዲ ሻዕብያ ዝብሎ ደሓን ሃተፍተፍ ስለ ዝብሉ ናይ ለይቲ ሕልሞም እዩ፣ ናይ ቀትሪ ሕልሞም ስለ ዝኾነ ሃተፍተፍ ተበሉ። ስለዚ ኣብዚ ናይ ትግራይ ሰላም ዝኾነ ንሰላም ክመርሕ ዝኽእል ትግራዋይ የለን። ናይ ሰላም ከዓ ኩሉ ግዜ ክመርሕ ዝኽእል መራሒ እውን በሊሕ መራሒ ነዊሕ ዝጥምት እዩ። ወይ ገበን ዘይብሉ፣ ኣበስ ዘይብሉ ኣብ ናይ ሰላም ሰላም ዝኾነ መንግስቲ መርሕ እዩ። ኣብ ትግራይ ዘሎ ግን ነዚ ህዝቢ ትግራይ ዘይተማሃረ ረኺብዎ፣ ህዝቢ ትግራይ ደቆም ዝጠፍኡ ዘይሓትት ረኺቡ፣ ከይምህር ኣይመሃረን፣ ከይማዕብል ኣይማዕበሎምን፣ ክዳኖም ኣይቀይሩ። ንክዳን ክኸድነካ ኢልካ ክተት ኣሎ ትግራይ። ክዳን ክኸድነካ፣ ክዳን። እዛ ክዳን ጫማ ክገብረልካ እያ፣ ክዳን ክኸድነካ እያ፣ ንዓ ክተተልካ ካብታ ምልማን ጥንጥን ኣብልዋ ናብኣ ኸይዱ። ትግራይ ሽረን መቐለን ዝመስሎ ትግራዋይ ኣሎ። ኣይተዓሽዉ። ትግራይ ማዕቢልና ኢና፣ ኣኽሱም እኮ ከምዚ በፂሓ እያ፣ ከምዚ እኳ ኢና፣ ፅርግያ እኮ ጌርና ኢና፣ ኣስፋልት እኮ ጌርና ኢና። ትግራይ ውርድ እሞ በል ኣብቲ ሃገረሰብ ዘሎ፣ ካብኡ ውረድ ስኢልካና፣ ስጋብ ምዕራብ፣ ስጋብ ቶምሳ ኺድ። ኣብኡ ኣሎ ህዝቢ ትግራይ ዝበሃል ብጥሜት ዝጨነወ። ኣብ ኣውቶቡስ ምስኡ ክስቀል ዘይትኽእል ህዝቢ ትግራይ። ነዚ ንዓ ወታደር ኩን እንተኢልካዮ ብጉያ እዩ ዝጉይ። ክዳን ክኸድነካ ጫማ ክገብረልካ እንተኢልካዮ። ንዐን ነተን ጫማን ክዳን ደልዩ እምበር ንሃገር ወይ ፍቕሪ ሃገር ወይ ናይ ፖለቲካ ወይ ናይ ንቕሓት ናይ ፍቕሪ ሃገር ወላ ሓንቲ ነገር የብሉ። ኣፍልጦ እውን የብሉ ብዛዕባ ሃገር። ኤርትራ ኣበይ ትርከብ ኣይፈልጥ። ንሕና ኤርትራውያን እንታይ ንመስል ኣይፈልጡ። ዘይፈልጡ፣ ዘይትፈልጥ እንስሳ ከመይ ጌርካ ትፈልጥ? ህዝቢ ትግራይ ከዓ እንስሳ እዩ። ካብኦም ዝኸፍኡ ህዝቢ ኣምሓራ ኣለዉ። ሓንቲ እኳ ክዳኖም ቀጠልያ ክዳን ኣላቶም። ሓንቲ ቀጠልያ ክዳን። ብኸምኡ እኮ እዩ፣ ዩኒፎርም እኳ እዩ። ብጀካ ክዳን የለን። ሕስርቲ እያ፣ ንዓ ገብርዋ። ማይ ከይተሓፅበት ተቆራሪፃ ከዓ ትድርበብ ኣኸላ። ስለዚ ዓይኒ ከዳዕ ነባዕኻ ነዚ ኩሉ ሽርሕን ጉርሕን ናይ ጀነራል ሰዓረ ወያነ ቀቲላቶ ባዕላ፣ ባዕላ ኣዳልያቶ ዓመት ወሲድላ። እቲ ትግራዋይ ዝበሃል ዘሎ እሱ እውን ባዕላ ቀቲላቶ፣ ናታ ስርትሒ ስለ ዝነበረ። እዚ ኩሉ ግዜ ኣብ ዓዲ ኣምሓራ ዝተገብረ ናይ ወያነ ውዲት እዩ። ሕጂ እውን ገና ኣሎ ዝፍሽል ኣሎ። ክትዕወት ኣይትኽእልን እያ ዕልዋ መንግስቲ ገይራ ገለመለ ገለ የለን። ግን እንታይ ፀገም ኣሎ ኢትዮጵያ መስለኩም? ህዝቢ ትግራይ ተመን እዩ። ህዝቢ ኣምሓራ ምስኪን። ወላ ሓንቲ የብሉን። ኣብ ሓጋይ ጸልዩ ማይ ከምጽእ ይኽእል እዩ። ኣምሓራይ ወላ ሓንቲ የብሉን። ንሓዉ ብገንዘብ ይቐትል፣ ንሓዉ ገለ መለ። እዚ ትግራይ ዝበሃል ኣረሜን ግን ኩሉ ግዜ እንታይ እዩ? ከምዛ ዝረኣኹሞ ንኣረሜንነት ንሓንቲ ኢትዮጵያ ከዓ ኣይድግፍን እዩ ትግራዋይ። ዝደገፈ እንተኮይኑ ከዓ ባንዳ ተባሂሉ ንጹል እዩ ካብ ትግራይ ዘሎ ብሰዓት እዚ። ስለዚ ካብ ዝንጸል እንታይ ክገብር ኣሎ? መሓዮ ናይ ዓድዋ ክኾን ኣሎ። ሃብቲ ናይ ትግራይ ኣበይ ኣሎ? ኣብ ዓድዋ ኣሎ። ዝኾነ ሰብ በዛ ከስምረሉ ግን ኣፅዋር ኣለዋ ትግራይ ከም ዘለዋ፣ ከም ዘለዋ ንዓና ከም ክትገብር እያ ኣይኮነን ዶ? ትግራይ 7 ሚልዮን፣ 8 ሚልዮን፣ 110 ሚልዮን ኣኽቲታ ንዓና ናይ ኣብኡ ሬሳታት ዛሕዚሓ ዝኸደት እያ። ህዝባዊ ግንባር ጎብለል ናይ ጎባልል ናይ 21 ክፍለ ዘመን ተዓዋቲ ናይ ፖለቲካ እዩ። ጎብለል ናይ ሰላም ናይ 21 ክፍለ ዘመን። ዓለም ትመርቆ ኣይትመርቆ የገድሰናን እዩ። ባዕልና ግን ትንተና ናትና ናይ ነብሲ ወከፍ እንተሪኢኹም ተዓዋቲ ናይ ሰላም ጎብለል 21 ክፍለ ዘመን ወላ ናይ ፖለቲካ ኸ ጸብለልትነት ናይ 21 ክፍለ ዘመን። ዓለም ኣብራኻ ተሰቢራ፣ ሓሞታ ፈሲሳ ኣብ ኤሪትራ ተሰግደሉ እምበር ንሕና ኣብ ዓለም ከይድና ንሕስበሉ ነገር የለን። ኣብቅዒ እዩ። ዝኾነ ኤርትራዊ ከስምረሉ ዘሎ ንሕና እንታይ ክንገብር ደኣ እዩ ዘለና እምበር ብዛዕባ ምሕደራ ሃገርን ብዛዕባ ልእላዊ ሃገር ምዕቃብን ግን ክብርን ሞሳን ይግባእ እዩ ሓይልታት ምክልኻል ኤርትራ፣ ክብርን ሞሳን ይግባእ እዩ መሪሕነት ህዝባዊ ግንባር። ህዝባዊ ግንባር ዕድለኛ ህዝቢ ኤርትራ ዝኾነ ስድርኡ፣ ህዝቢ ኤርትራ እውን ዕድለኛ ህዝባዊ ግንባር ዝኾነ መንግስቱ። ኩሉ ግዜ እዚ ክንደጋግሞ ዘለና። ጠምዩ ከሎ ኣይጠመኹን ዝብል ህዝቢ ኤርትራዊ ጥራይ። እንታይ ክንሕግዝ፣ እንታይ ክንገብር ዝብል ኤርትራዊ ጥራይ። መሳኺን ደቅና ኣይጠዓሞም ዝብል እምበር፣ ዘይገበሩልና ኢልካ ፈንጂ ድተክል፣ ዘይገበሩልና ኢልካ ጎማ ድንድድ ህዝቢ ይኮን። ስለዚ ንሕና ኩሉ ግዜ እቶም ከዳዓት ኣብዚ ሓደ ሓደ ግዜ ክነብዑ ከለዉ፣ ኣሓቲና እኮ ወሊድና እኮ ተዋሊድና ኢና ብስሩ፣ ሕዚ እሞ ግደፍዎ ረስዕዎ፣ ሕዚ እኮ ከምዚ ድብልኹም ሓቂ ከይመስለኩም። ትግራዋይ ስጋዕ እታ ትደልዎ ቆቢዑ ውፅኢ ድንን እንዳበለ እዩ ድኸይድ። ኣብዚ ኤርትራዊ ከስምረሉ ዘሎ ቀዳማይ ጸላኢ ናይ ህዝቢ ኤርትራ ኻ ትግራዋይ፣ ቀዳማይ ጸላኢ ህዝቢ ትግራይ እዩ። ህዝቢ ትግራይ ምናልባት ዘይትፈልጥዎ ሰባት ኣለኹም፣ ህዝቢ ትግራይ እንታይ ይመስል ምናልባት ካብ ሕሉፍ ተመክሮ ዘይብልኩም ሰባት እንድሕር ኮንኩም፣ ገለ ኣብ ማእኸል ዳዕበኹም ኣብ መዓዲኹም ትርእዩ፣ መብራህቲ ኣላ እዚኣስ ዋይ ጽብቕቲ ገለ፣ ኣብቲ ውሽጣ ግን ባርዕ ኣሎ ኸውን። እሳተ ጎመራ እውን ክኸውን ይኽእል እዩ ኣብቲ ከባቢ። ኣይፈለጥካን ጥራይ ብዓይንኻ። ጥራይ ንትግራዋይ ሰብ መስለካ ኸውን። ኣብ ውሽጡ እንተኣቲኻ ግን እሳተ ጎመራ እዩ። ሓዊ ኣይኮነን፣ እሳተ ጎመራ እዩ። ኮነ ትግራዋይ ኣብ ልዕሊ ኤርትራ ዝኣወጆ ኣብ 28 ዓመት ደርጊ ከምኡ ኣይገበረናን ኣይኮንኩን ድብለኩም፣ ዝኸፍአ ናይ ደርጊ ግን ትግራዋይ እዩ። ኣብ ህዝብና፣ ኣብ ንብረትና፣ ኣብ ልኡላዊ መሬትና፣ ኣብ ስድራ ቤታትና፣ ኣብ ሲቪል ህዝብና ከምዚ ዓይነት ግፍዒ ተራእዩ ኣይፈልጥን እዩ፣ ከምዚ ዓይነት በደል ተራእዩ ኣይፈልጥን እዩ። ኤሪትራዊ ከዓ ነዚ እንተኽኢልካ ብመፅሓፍ ሰንዶ፣ እንተዘይክኢልካ ከዓ እዝንኻ ኮኩዕኻ ነዚ ታሪክ ናይ ትግራይ ብግቡእ ኣብ ሓንጎልካ ምስናድ ኣዝዩ ኣገዳሲ ኮይኑ ይስማዓኒ። ስለዚ ዓይኒ ክዳዕ ነባዕ ዝብል ናይ ሎሚ ምሸት ኣርእስትና፣ ኩሎም እዚኦም ተጋሩ ኤይ ኤይ እንተበሎም በዓል ሰዓረ ትግራዋይ መስሎ ገለ መለ መስሎ። ካልእ ቅፅል ኣቢለ ምናልባት ኣብዚ ናይ ዲጂታል መን እዮም እቶም ቀንዲ ኣንጻር ናትና ኣብ ላይክ ዲስላይክ ዝበሃል ኣሎ፣ ኣብ ናሃና ንዓና ተመሲሎም ኣስማትና፣ እዚኦም ኩሎም ብደብረፅዮን ወይ ከዓ ዝምወሉ ብትግራይ ማለት እዩ። ነዚ ሶሻል ሚድያ ሰላም ክልኦሞ ዝነበሩ ሕጂ ሪኢኹሞም ዶ? እስኪ እቶም ተጋጊኹም ዝፀናሕኩም ኤርትራውያን ሓንጎልኩም ፈትሹ። መን እዮም ፀላእትና ፍለጡ። ከምዚ ጌርኩም ሓንጎልኩም ኳሕኳሕ ኣብልዎ። ወይ ከዓ ከምዚ ጌርኩም ነዚ ክልተ ግዜ ጫዕ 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 ኣቢልኩም ሰለስተ ግዜ እስኪ ፅፍዕዎ። ሰላም ኤርትራ ንኸይህሉ፣ ንሰላም ኤርትራ ክዘርግ ዝፀንሐ ኣስማትና እንዳተጠቐመ ተቃዋሚ ተመሲሉ ኩሉ ትግራዋይ። ኣበይ ኣለዋ እተን ቻነላት ናይ ትግራይ? እንታይ ይገብራ ኣለዋ እስኪ ሕጂ ረኣዩ። እስኪ ኣበየን ከይደን እዘን ኩለን ኣብዚ ኣክቲቪስት ትብልወን? ኣክቲቪስት እኮ ኣነ ይብሎኒ፣ ኣክቲቪስት ዝበሃል ከምኡ ዓይነት ኣይኮነን ስርሑ፣ ስርሑ ካሊእ። ኣክቲቪስት ግን ብሽም ኣክቲቪስት ዝሽቅጡ ሳበይ ዳ ኣሎ ሕጂ? ኩሉ እዚ ውዲት ናይ ትግራይ፣ ኩሉ እዚ ስርዓት ናይ ትግራይ፣ ስርዓትን ውዲትን ናይ ትግራይ ኩሉ ግዜ እንታይ እዩ? ንዓኻ ተተመሲልካ፣ ፈታዊ ተተመሲልካ ኣብ ውሽጥኻ ኣቲኻ ሓዊ ምእጓድ እዩ። ነቶም ኣምሓሩ ከማይ እዮም ሓዊ ዳእጉዶም ዘለዉ። ንዓና ኻ ከምኡ እናገበሩ ኣብ ሶሻል ሚድያ ነቶም ደቂ ምስኪን፣ ነቶም ሓንጎሎም ስንፍ ዝበለ እንዳስክዑ ጨኒሖም። ግን ዝኾነ ኤርትራዊ ክሸክዕ የብሉን። ተጋሩ ቀለልቲ ሰባት ዘይኮኑን፣ ኣረሜን ሰባት እዮም፣ ርጉማት ሰባት እዮም፣ ጠላማት እዮም፣ ካሕዳማት እዮም፣ ክፉኣት ናይ ዓለምና እዮም። ስለዚ ኣብ መልሓስ ትግራይ ክልተ እዩ ዘሎ። እቲ ሓደ ንሰላም ፍሊጡ፣ እቲ ሓደ ከዓ ንኩናት ንዓኻ ጉድጓድ ይኹዕተልካ። ስለዚ ኣብዚ ዝኾነ ኤርትራዊ ከቕልበሉ ኣለዎ። ኣብዚ ካልእ መወዳእታ ዝብሎ ጉዳይ ናይ ስድራ ቤት ሰማእታት ዝኸውን ገንዘብ ደዋፃናዮ ኣብ ምዝዛሙ እዩ ዝቐርብ ዘሎ። ከተረክቡ ትኽእሉ ኢኹም። ሕጂ እስራኤል፣ ወኪል ናይ እስራኤል ጻይደሽኪ ገብረ ንብፀይቲ ራህዋ ኪሮስ ከምቲ ዝጥዕመካ ጌርካ ክትሰደላ ትኽእል ኢኻ። ሕጂ ብፀይቲ ራህዋ እውን ከምቲ ዝጥዕመኪ ጌርኪ ኣብ ኢድኪ ገንዘብ ሓዚ። ካብ ሽወደን እውን ብፀይትና ብረኽቲ ማለት እዩ ክተረክቢ ትኽእል ኢኺ። ብወገን ናትና ሓንቲ ጥራሓ ተሪፋ ዘላ 100፣ ንሳ እውን ክትመፀኪ እያ ማለት እዩ። ብዚ ሓፂር ግዜ ካልእ እናፀረየ ከይድ ስለ ዘሎ ክሳብ እዚ ዕለት 1 ክንዛዝም ኢና። ምናልባት እቲ ኣካውንት ግን ኣብ ሓፂር ግዜ ክዕፆ እዩ። ብፍላይ ናይ ዓዲ እንግሊዝ ማለት እዩ። ኣካውንቱ ዝኸፈተትልና ብፀይትና ሕጂ ብካልእ ስራሕ ካልእ መደብ ስለ ዘለዋ ኣብ ዝሓፀረ ግዜ ከረክበኩም ኢላትና ስለ ዘላ ክንርከብ ኢና ማለት እዩ። ናይ ተወልደ ግን ክፉት ኣሎ። ኩሉ ግን ነቲ ሰበብ ኮለል ከይንብል ተዘይኮይና ብሕዋላ ጌርኩም እውን ንብፀይትና ራህዋ ኪሮስ ክትህብዋ ትኽእሉ ኢኹም። ካልእ እቶም ብፆትና ኣካውንት ከፊትኩም ዘለኹም እውን ብውሽጢ ንዓይ ክትረኽቡኒ ትኽእሉ ኢኹም። ስለዚ እዚ ይመስል። ካልእ ትብሎ ነገር ተሎ ኣብ ናይ ፅባሕ ፕሮግራም የራኽበና። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ናይ ሎሚ ምሸት ኣርእስትና ዓይኒ ከዳዕ ነባዕ ዝበሃል ከዓ ናይ ጭፍራ ትግራይ ከዓ እንተነብዑ ሓቂ ከይመስለኩም ኩሉ ነቲ ስርሒትን ነቲ ውዲትን ግን ትግራዎት እዮም ባዕሎም ገይሮሞ። ገንዘብ መዊሎም፣ ቀተልቲ ሰዲዶም፣ ዕልዋ መንግስቲ ንኣራት ኪሎ ከዓ ባዕልና ክንፍትን ኢና ኢሎም ዝሓሰብዎ እዩ። ኣይሓሰብዎን ኣይሰለጠሎምን። ግን ምናልባት በዚ ኣጋጣሚ ንትግራዋይ ከመሓላልፎ ዝደሊ ዝኾነ ካ ትግራዋይ ብሕጂ ስልጣን ኣለኒ፣ ብሕጂ ንኢትዮጵያ ክገዝእ እየ፣ ብሕጂ ንኣራት ኪሎ ክምለስ እየ ዝብል እንተለካ፣ በዚ ኣጋጣሚ ከም ሓውኹም ከም ኣዝየ ዝፈትወኩም ከዓ ርጉማት ኣትማን እዚ ሕንቅል ሕንቅሊተይ ኣይትሕሰብዎ። ድሕሪ ጌም ኦቨር ትግራይ ኣብ ስልጣን ኣሎ ዝብለኒ ትግራዋይ ተሎ ዓሻ ጥራይ፣ ደንቆሮ ጥራይ፣ ብህይወቱ ዝሞተ እዩ። ምስ ዝሞተ ቆርበት ዝሽየጥ ትግራዋይ ጥራይ። ስርዓት ናይዚ ዘሎ ዓድዋ ንዓኹም ኣብ ዘይተደለየ ናዕቢ ክእትወኩም እምበር ድሕሪ ሕጂ ንግስነት ትግራይ ዝበሃል የለን። ኣብ ቅዒ መንግስቲ ትግራይ እውን ዝበሃል የለን። ስለዚ በዛ ኣጋጣሚ ነተጋሩ ከምኡ እንዳበልኩ ነቶም ከዳዓት ነባዓት ከዓ ሓሰውቲ መዳናገርቲ ንዓኹም ዘይፈልጥ መን ኣሎ እናበልኩ በዚ ናይ ሎም ምሸት ኣርእስትና ክዛዝም እየ። ኣብ ናይ ፅባሕ ፕሮግራምና ብናይ ካልእ ፕሮግራም ክሳብ ንራኸብ ከምቲ ልሙድ ኩሉ ግዜ ክብርን ሞገስን ንጀጋኑ ሰማዕታትና ይኹን። ስንኩላትና እውን ምንኣስ ሰማዕታትና እዮም። ንዕም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ እናበልኩ ሓንቲ ንሎሚ ትኸውን ገይረ ክፋነወኩም እየ ማለት እዩ። ኦኬ፣ ስለዚ ሃይ ድበልኩም ነርኩም። ሮማይ እቲ ግዜ ግን ስለ ዝተጀመረ ኦኬ። ኣቤት! እንታይ በሃል ደቀይ? ባዕልኻ እምኒ ተርቢኻ ኣውያ፣ ዝተዘራእካ ዳህራ፣ ዋይ ዳህራ። ማለት ኣቦታትና መሲሎም እንድዮም። ዓሻ ሲኣይ ፍጹም ዝተዓበጠት ዝሓየለ ኮይኑ ዝስምዖ በሉ። ሕጂ ዝሓይል እሞ፣ ሕጂ ዝሓይል፣ ሕጂ ዝሓይል፣ ውይ፣ ውይ፣ ሕጂ ዝሓይል። ሕጂ ዝሓይል ፍትን፣ ሕጂ ዝሓይል፣ ሕጂ ዝሓይል ስዕሞ፣ ሕጂ ዝሓይል። ኢልካዮ ነበርና ግደፍ የስማዓል፣ ንሕጂ ተገዛ ሰላም ስማዓል። ዋሳ ይብሉን ሓዊ ዳሕራይ ከይትንበስል፣ በዚ ተነኺኻ ትርቢት ኣይትገብር። ሕጂ ዝሓይል እሞ፣ ሕጂ ዝሓይል፣ ሕጂ ዝሓይል ፍትን፣ ሕጂ ዝሓይል። ሰብኣያ ኢሉ 10 ሰፍሩ፣ ይፍክር ነበረ 10 ሳሕወቱ። ታርቲ ኣመተ ሳግድም ወኒ፣ ዋይ ዋየ፣ ዋይ ዋየ፣ ቅናት ዓንኲኑኒ። ሕጂ ዝሓይል እዊ፣ ሕጂ ዝሓይል፣ ሕጂ ዝሓይል ፍትን፣ ሕጂ ዝሓይል። ዝሓይሽ ልቑምጥ፣ ሕጂ ዝሓይሽ፣ ሕጂ ዝሓይሽ እብል፣ ሕጂ ዝሓይሽ። ወዲቐ ተንሲኤ፣ ኣንደበይ ወዲኤ፣ 7 ዓመተይ ብርሃን ዓይኒ ሪኤ። ክብላ መጺኡ እንብላሊዕ ዋሎ፣ ሃሊሉ ዝመጻ እምሪ ተሰብስቡ። ሕጂ ዝሓይሽ ውይ ውይ፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ከይበልዕ፣ ንዕርበት መጺኡ ፈታኒ ምልኣሌ። ኣባ ዝበር ጎይታ ሒዙ መንጊሱ፣ ካብታ ዝተበርናሉ ኣፍዑ ጋቢሱ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ከይበልዕ፣ ንዕርበቱ መጺኡ ዘካል እንብላሌ። ኣባ ዝበር ጎይታ ሒዙ መንጊስዎ፣ ካብታ ዘበር ፈንቅል ኣፍዑ ጋቢሱ። ሕጂ ዝሓየሽ፣ ዋይ ዋይ፣ ሕጂ ዝሓየሽ፣ ሕጂ ዝሓየሽ ልቑምጥ፣ ሕጂ ዝሓየሽ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ፣ ጽቡቕ፣ ሕጂ ዝሓይሽ። ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ፣ ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ። ሕጂ ዝሓይሽ ዕንዚት፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ገና፣ ገና ዝቐጸል እዩ፣ ኣሎ ድሕሪት። ሕጂ ዝሓይሽ ጽቡቕ፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ። ሕጂ ዝሓይሽ ግጥም፣ ሕጂ ዝሓይሽ፣ ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ። ሕጂ ዝሓይሽ ግጥም፣ ሕጂ ዝሓይሽ። ተሓጎኹም።